سلام زخبركم تخاتلتي بين تي في نلوم سولس حموشة ارستدالو على تو زينة تحيزلكم متسلخو بقدام النتارست زينة وهابك على حيلتات مكل خال تجري تجار على جبره صادق اواناوي مجلس يهبو ابز حلفه سنبس تجمره سلساوي اخيبه كلاي معلتو زحزه السودان كم زي ترخبت منجس السودان قليصو انتاو مسجد النجاشي كون بيت كريستيانا مانويل غودات كم زبصحهم بعل مزيه مصنعتي حلوان قرستات ايثيوبيا افليتو سود عرب نتياب لعلق قطر همبيراتو صنحت ناي مدرن بحرن اجداتات على اله داغم كتكفتو مخانه كويت حبيرا القاعده نتي بقدام استفصمه كلته وتادرات فرنسا زقتلن متقعتي حلافنت كم زوسدن كالئن زدهس زيناتات حيزلكم مصيلخو سناي ناي مكتال غزين لا تمنخو ابزا چانل دما ناي وترو تخاتلت نختكونو سبسكرايب كتغبرو بخبري عدمكم وهابك على حيلتات مكل خال تجري تجار لاي جبره صادق اواناوي مجلس يهبو وهابك على حيلتات مكل خال تجري تجار على جبر صادق مس دي دبليو انترناشونال بتليفون ابز جبر زرب اب كبابي ابرها وصادق بميلشاتات تجري استفصم جگنت سرحتاتن غليصو ابا ابرها وصادق استبال هميتن اسران زخون حيل صلاي ندهاساس وفيرو كم زنبرن نتي ندهاساس وصي زنبر سراويت مولو بمولو بمكاتن بمدمساسن عاود كم زمزغب حبيرو صلاي عتيق وخاب زنبر اصوارات 3 دوشكا 4 تبرين ل 7 كلاشين زخون بتي نايت خبابي ميلشا 5 تحزه وهابك على حيلتات مكل خال تجري تجار لاي جبر صادق غليصو ابلعلو وجن زخون كسارا كم زي وردن بمغلاص اب مسمر حوزين زنقساقسو زنبرو حموشه ناي وقرو خبابيتات وينتي بغاطامي مصلاي باترون فيت نفيت بمغطاب كلته باترون بمدمساس ابو زنبرو وتادرات كم زموتون كابتن وتادرات حدا كونريل شغوط استبالن حدا شالقان حدا شامبلن معرق زنبروم كابتن موتات مخانم غليصو بزي كازيون سلسته كلاشن حدا وتادراوي مراخب ريديون كم زمارخن حبيرو بتوسخون مسبل صغنا بمعرخاب ممهر طعمه اب كتما زنبر وكيل بلصغنا حدا زخونه قدس تግራዋይ بغزا نفسو تبغسو نتي ناي بلصغنا وكيل زنبر بمقتال حدا كلاشن هيزو كم زوص حبيرو اب كتما مقله زركو منسياتن دقنسين بستفلالي غزي بتون وتادرات عمص يغاطمو مالو زبلو هابقال حيلታት مكل خال تግራይ تگራ ላይ ገብረ ጻድቅ እቶም መንእስያት ነዝብ ምቀዋም ናብ حيلታት ምንቅስቃስ ይጽምብሩ ከም ዘሎ ሓቢሩ ጸላይ ዕረፍት ክረክብ ይብሉን በመባል ውግአት ይቅጽል ከም ዘሎ እንገሊጹ አምወዳታ ኩሉ ህዝቢ እዚ ህዝባዊ ኩናት ንኽዕወት ኩላትና በባዓቕምና ዕድመ ጸላእትና ክንሕጽራለና ክብል ተላቢው ابز حلفه سنبت زجمره سلساوي اخيبه كلاي معلتو زحزه سودان كم زي ترخبت منغست ايثيوبيا غليصو سودان بوغنا قريتا كتسمعن كلها منستر ماي مسلون انجينير ايثيوبيا تمالسوني اماسو يابزوصو مغلصي امونغو سلسين هاغرات منسترات ماي خكايد تحسيبو زنبره زته خيت خايده خمس طرف فليتو حبرت افريكا زودبوم سمويا كمون تعذبتي زركبلو زاخيبا ايثيوبيا ختمرحو يو مدب تتحيزو نيرو انت خونه سودان ابتي اخيبا بزي مركبها تاخيبا كيت خايده تريفو تبايلو እዚ ከም ዚሉን ኩሉ ኣብ ጉዳይ ዙርያ መምላእ ማይን ቀጻሊ ስራሕትና መልኪቱ ተማለ ተኻይዱ ኣብ ዝተባለ ኣኺባ ብዝምልከት ሱዳን ቅሬታ ከም ዘለዋን ማዕከን አገልግሎት ዜና ሱዳን ሱና ንመስኖ ማይን ኢንጂነርን እታ ሀገር ጠቂሱ ጸብጺቡ ሱዳን ኣብቲ ሰንበስ ተኻይደ ዘተ መሰረት ብምግባር ምስቶም ብሕብረት አፍሪካ ዝተወደቡ ሰሙያ ክልቲያዊ ኣኺባ ንምግባር ዘቕረበት ሕቶ ምላሽ ከይረኸበ እዚ ናይ ሶኒ ናይ ሚኒስትርታት ኣኺባ ሕቶ ቀሪቡለይ ዝብል ቅሬታ ስሚዓያ እቶም በህብረት አፍሪካ ዝተወደቡ ሰሙያ ኣብ ጉዳይ ህዳሰ ግድባ መልኪቱ ዝካየድ ኣኺባ ኣብ ምትሕባር ስፍሕ ዝበለ እጃም ክወሃቦም ዝብል መርገጺ ከም ዘሎ ኣብቲ መግለጺ ሓቢራ ሚኒስተር ማይ ኢንጂነር መስኖን ኢትዮጵያ ቦገኑ ኢትዮጵያ በትጉጅለ እቶም ሰሙያ ዝቀረበ ሰነድ ዘሎ ቅሪታ ብምግላጽ በሚኒስትርታት ደረጃ ዝካየድ ኣኺባ ሓጋዚ ክኸውን ይኽእል ብዝብል ከም ዝተሰማምዐት ኣፍሊጡ እተን ሓደ ወርሒ ተቋሪጹ ጽንሐ ኣኺባ ብሕቶ ሱዳን ዝተጀመረ ኮይኑ በቶም ሰሙያ ዝቀረበ ሰነድ ኢትዮጵያን ሱዳንን ዝተቀበለቶ ግብጺ ከም ዝነጸገቶ ዝዝከርዩ ንዓመታት ኣብ ህንጸት ዝርከብ ኣፍሪካ ተዛዕበ መፈልፈሊ ሓይሊ ኤሌክትሪክ ግድብ ማይ ምምላእ ቅድሚ ምጅማሩ ኣብ ስምዕ ክብጽሕ ኣለዎ ብዝብል ግብጽን ሱዳንን ጸቕጢ ክገብራ እኳ እንተፈተና ኢትዮጵያ ግን ኣብ ዝሓለፈ ክረምቲ ማይ ክትዕቁር ምጅማራ ይዝከር أتي 78 ميتاوي تنصتو 5 زازم زغلص ግድብ ኣብ ዝቕጽሉ ኣዋርሕ بخفيل حيل كمنچو خجمر تثبيت يغبر ابز حلف عمت بماخلاينت امريكا بواشنطن زتخايد شمግልና እንተነበረኳ ኢትዮጵያ በትውጽኢቱ ስለዚህ ተሰማምዐት ካብ ወጽኢሃ እትዘተ በህብረት አፍሪካ ቅጽል ምጥላባት ዝከሪዩ በቲ ህብረት ዝካየድ ሽምግልና ድማ በስተፈላልዩ ምክንያታትና ተቋረጸ ኣብዚ ሕጂ በጽሑ ዘሎ ደረጃ ከም ዝበጽሕ ይፍለጥ
ጥንታዊ መስጊድ አልነጃሺ ከምኡን ቤተ ክርስቲያን አማኑኤል ጉዳት ከም ዝበጽሖም በዓል መዚ መጽናዕትን ሓልዋን ቅርስታት ኢትዮጵያ አፍሊጡ ምክትል ዳይሬክተር በዓል መዚ ሓጋዚ ፕሮፌሰር አበባ ዋያሌው ኣብ ልዕሊ መስጊድ አልነጃሺን ቤተ ክርስቲያን አማኑኤልን ጉዳት ከም ዝበጽሐ ንቢቢሲ አረጋጊጹ ፕሬዝዳንት ቤተ ምኽሪ እስላማዊ ጉዳያት ኢትዮጵያ ዶክተር ጄላይን ከድር ግን ብዛዕባቲ ሃብቲ መስጊድ ዝበጽሐ ጉዳት መረዳታ ከም ዘይበጽሖም ድሕሪ ክልተ መዓልታት ነቲ ጉዳይ ዘጻሪ ጉጅለ ወጋዓዊ ከም ዝገበርን ተዛሪቦም ሓጋዚ ፕሮፌሰር አበባው ንቢቢሲ ኣብ ዝሃቦ መግለጺ ኣብ ልዕሊ እቲ መስጊድ ጉዳት ምብጽሑ ከም ዝሰምዐ ብምግላጽ እቲ በዓል መዚ ናብቲ ቦታ ዝኸዱ ክልተ ጉጅለታት መጽናዕቲ ከም ዘቆመ ሓቢሩ እቶም ጉጅለታት ናብቲ ቦታ ዝኸዱሉ ምኽንያት ድማ ኣብ ልዕሊ እቶም ክልተ ኣብያተ እምነት ዝበጽሑ ጉዳት ዝመጠኖም ብምጽራይ ንጽገና ዝኸውን መረዳታ ንምእካብ ምዃኑ ኣረዲዩ ሓፈሻዊ ቤት ምኽሪ ጉዳያት እስልምና ድማ ኣብቲ ከባቢ ምስ ዘለዉ ሃይማኖታዊ ኣቦታት ብምርኻብ ብዛዕባ እቲ ዘሎ ኩነታት ክፍለጥ ብዘይምኽኣሉ መጠን እቲ ጉዳት ምርጋጽ ከም ዘይተኽኣለ ወሲኹ ገሊጹ ምክትል ፕሬዝዳንት እስላማዊ ጉዳያት ዶክተር ጄላይን ንቢቢሲ ከም ዝሓበሮ ኣብ ልዕሊ መስጊድ አልነጃሺ ዝበጽሐ ጉዳት ምጽራይ ምስተገበረሉ ንህዝቢ ወጋዓዊ ክገብር እዩ ምክትል ዳይሬክተር በዓል መዚ መጽናዕትን ሓልዋን ቅርስን ኢትዮጵያ ሓጋዚ ፕሮፌሰር አበባው ወገኑ እቶም ሃይማኖታዊ ቦታታት ጽገና ተገይሩሎም ናብ ኣገልግሎት ክምለሱ ከም ዘለዎም ተዛሪቡ ኣብ ልዕሊ መስጊድ አልነጃሺ ጥራይ ዘይኮነ ኣብቲ ከባቢ ዝርከብ ቤተ ክርስቲያን አማኑኤልን ተመሳሳሊ ጉዳት ከም ዝበጽሖ ሰሚዕና ኣለና ዝበለቲ ምክትል ዳይሬክተር ፈለማ ኣብ ልዕሊ ክልቲኦም ሃይማኖታዊ ቦታታት ዝበጽሐ ጉዳት ኣጽኒዑ ዝምለስ ቀዳማይ ጉጅለ ከም ዝለኣኸ ኣመልኪቱ ካልኣይ ጉጅለ ድማ ኣብቶም ቦታታት ዝነበሩ ተንቀሳቐስቲ ቅርስታት ኣብዚ እዋን ኣብ ቦታኦም ኣለዎ ዶ የለውን ዝብል ክድህሰስ ምዃኑ ኣረዲኡሎ እቲ ቀዳማይ ጉጅለ ኣብ ፈላማይ ሰሙን ወርሒ ጥሪ ናብቲ ከባቢ ከም ዝኸድ ገሊጹ ኣብ ትግራይ ዝተኻየደ ውግእ ስዒቡ ኣብ ልዕሊ መስጊድ አልነጃሺ ዝበጽሐ ጉዳት ዘርእዩ ስእልታት ካብ ዝሓለፈ ሰሙን ጀሚሮም ኣብ ማሕበራዊ መራኸቢ ክራዩ ክኢሎም ኣለዉ ነዚ ብዝምልከት ካብ ወገንቲ ኣብ ትግራይ ዝቆመ ግዜያዊ ምሕዳር ኮነ መንግስቲ ፌደራል ዝተዋህበ መግለጺ የለን ነቲ ኣብ ልዕሊ መስጊድ አልነጃሺ ዝበጽሐ ጉዳት ዝኾኑሉ ተቃዋምቲ ውድባት ኢትዮጵያ ዜጋታት ንማሕበራዊ ፍትሒ ኤዜማ ንብሔራዊ ምንቅስቃስ ኣምሓራ ኣብን ብዛዕባቲ ዝበጽሐ ጉዳት ብሳልሳይ ኣካል ምጽራይ ክካየድ እቲ ቅርሲ ብቁልጡፍ ተጸጊኑ ናብ ዝነበሩ ክምለስን ጸዊዖም ኣለዉ ካብ ከተማ መቐለ 60 ኪሎ ሜትር ርሒቑ ዝርከብ ጥንታዊ መስጊድ አልነጃሺ ቅድሚ ዝተወሰኑ ዓመታት ካብ መንግስቲ ቱርኪ ብዝተረኸበ ገንዘባዊ ሓገዝ ጽገና ተገይሩሉ ምንባሩ ይፍለጥ እቲ ኣብ 4000 ርብዒት ሜትር ስፍሓት መሬት ዝዓረፈ መስጊድ ናይ ጸሎትን ቦታን ክልተ መቃብራትን ሒዙ ይርከብ ንአልነጃሺ ንምርኣይ ካብ ዝተፈላለዩ ክፋላት ዓለም ዝመጹ ሰባት ዝዓርፍሉ ክፍልታቱን ተሰሪሑሉ እዩ سعود عرب نتي ኣብ ልዕሊ ቀጠር ኣንቢራቱ ጽንሐት ናይ ምድርን ባሕርን እገዳታት ኣልዒላ ዳግም ክትከፍቶ ምዃና ኩዌት ሓቢራ እዚ ስጉምቲ ቅድሚ ሎሚ ሶሉስ ኣብ ስዑድ ዓረብ ዝካየድ ዋዕላ ወሽመጥ ዓረቢ ዝኸውን ዘሎ ብመሰረት ሓበሬታ በዓል ስልጣን ኣሜሪካ ክልቲአን ሃገራት ነቲ ዘይምስማዕ ዘኽትም ስምምዕ ክፍርማ ምዃነን ኣፍሊጡ ቅድሚ 3 ዓመትን ፈርቓን ቀጠር ንግብረ ሽበራ ትሕግዛላ ብዝብል ክሲ ጎረባብታ እገዳ ኣንቢረናላ ከም ዝነበራ ይፍለጥ እዩ ነቲ ዲፕሎማስያዊ ንግዳውን ናይ ምንቅስቓስን እገዳ ተግባራዊ ንምግባር ሕቡራት ኢማራት ዓረብን ባሕሬንን ግብፅን ብሓባር ኮይነን እየን ክሰርሓ ጸኒሐን ካብ ሃገራት ወሽመጥ ዓረብ እታ ንእሽተይ ግን ሃብታም ዝኾነት ቀጠር ግን ዝኾነ ጅሃዳውያን ዕጡቃት ከም ዘይትሕግዝ ክትነጽጎ ጸኒሐያ እዚ ሓድሽ ዲፕሎማስያዊ ተርእዮ ኣብ ቴሌቪዥን ኩዌት ብሚኒስትር ጉዳያት ወጻኢ ኣሕመድ ናስር አልሰባሂ ተኣዊጁ ዋላ እኳ ክሳብ ኣብ ዝቐረበ እዋን ብሽምግልና ኩዌት ዝግበር ዝነበረ ጻዕርታት ብዘይፍረ ክብተን እንተጸንሐ ኣብዘን ዝሓለፋ ቁርባ ዋርሒ ግን ተስፋ ዘለዎም ምልክታት ከዓቢ ከም ዝጸንሐን ነቶም በዚ ጉዳይ ንዝተጎድኡ ሃሩፍታት ዝህብ ከም ዝኾነ ናይ ቢቢሲ ዓረብ ኣይፌርስ ኣሰናዳኢ ሳብስቲያን ኣሸር ጸብጺቡ ምምሕዳር ኣሜሪካ ኣብዚ ጉዳይ ርኡይ ተራኸም ዝተጻወተን ኣብቲ ሎሚ ዝተኻየደ ናይ ምፍራም ስምምዕ ንፕሬዝደንት ኣሜሪካ ዶናልድ ትራምፕ ወኪሉ ሰብኣይ ዋሉ ጃሬድ ኩሽነር ክሳተፍ ምዃኑ ሰብ መዚ ኣሜሪካ ኣፍሊጦም ናይ ቀጠር ኣሚር ታሚም ቢን ሐመድ ኣልታኒ ኣብቲ ኣኼባ ንምስታፍ ብንጉስ ስዑድ ዓረብ ሳልማን ዝተገበሩ ዕድመ ከም ዝተቐበሉ ትጸብጻብ ወሲኹ ገሊጹ ሓደ ካብቶም ነቲ ኣኼባ ዘዋሃዱ ስዑድ ዓረብ ሰማያዊ ክልን ናይ ሓባር ዶባትን ናይ ምኽፋት ስጉምቲ ኣብ መንጎ ክልቲአን ሃገራት ምትእማን ዝፈጥር ምዃኑን ኣብርሂቡ ኣብ 2017 ነቲ እገዳ ምስተገበረ እቲ ኣሚር ንዝኾነ ዜጋ ናይ ቀጠር ምንቅስቓስ ዝደረሰት ሃገር ኣይከኣቱን ኢሉ ምንባሩ ይፍለጥ አልቃይዳ ነቲ በቀዳም ዝተፈጸመ ክልተ ወታደራት ፈረንሳ ዝቀተለን ምጥቃዕቲ ሓላፍነት ወሲዱ
جماعة نصرات الإسلام والمسلم استبهل أمالي زركب كنفال قاعدة نتي أم براواوي مينا كوستفت من كل وتادرات فرنسا زغتل المتقعتي حلافنت كم زوسد حفليتو زلوم اتقو جله نتي حلافنت موسادو استفلت أدقفتو بمحبراوي مراخب تليجرام كابز زرقحوه ملختيو بتياب تهاجر استفت من متقعتي بومبا كل وتادرات من كناز نبروه فرنسا كم استقتلوا نيقلات منقست فرنسا خمز حبروه خلتين وتادرات أبقزات مينا كحبريتا يتأخاخبو أبزن برولو أوانيو قديات متقعتو خوينوم اتخستت دما كالوت سلسته وتادرات فرنساي بتمساسال متقعتي كابز قتلو بناي معلتات أفلالاي زقات أميو فرنساي أبزوبها ساحل 5,100 وتادرات زلوا خوينوم نعسرت عمتات زاكل أنصار إسلاماوي عطوقات أبز كيدو تصادفو خمز قبروه يفلات خبركم تهاتلتي بين تفي نلوم زبلنا يوم السنة دونا أبزي ودينا لنا مسانا سلسناكم بلبنا مسكين سنين عاكم